ታስክ ባር ከጸንሐና እንደልዮ ማለት እዩ ሕጂ ናብነት ራይት ክሊክ ኢልና ድሕራብ ዝርኢና አንፒን from task bar ብለናል which is pin ኮይኑ ስለ ዘሎ ማለት እዩ ሕጂ ኣብዚ ከጸንሕ ሲ pinned ጌርና ወይ ከዓ ከም ከጸንሐልና ከም ዘሎ ጌርና ማለት እዩ ዋላ ነዚ ተሪናዮ already pin ኮይኑ ማለት እዩ ሓደ ግን application ከም indicator ወይ ከዓኒ open application indicators ንብሎም ከዓኒ እንታይ ማለት እዩ ኣብ ዝኾነ ሰዓት ዝኸፈትናዮ application ንጥቀመሉ እንተሊና ፍቲ ሰዓት እቲ ኣብዚ ታስክ ባር ጸንሕ ማለት እዩ ሕጂ ነዚ ራይት ክሊክ ድሕር ጌርና ነዚ ክንሪኦ ደሊና ፒን ዳይኮነና ኣሎ ማለት እዩ ግን ፒን ክገብሮ ኸእል ድሕር ደልየ ማለት እዩ ስለዚ እዚኣ ኸ እቶም ኣፕሊኬሽናት ዘለዋ ፒን ድኾኑን ፒን ደይኮኑን ከዓ ንሪኦም ማለት እዩ እቲ ሓምሻይ ከዓኒ እቲ ኣብ መወዳእታ ንሪኦ ሓምሻይ ፓርት ከዓኒ ሲስተም ትሬ ወይ ከዓ ኖቲፊኬሽን ኤሪያ ንብሎ ግዜ ዕለት ባትሪ ኮሙን ቮሊዩም ኮሙን ናይ ኢንተርኔት ማለት ናይ ዋይፋይ ቋንቋን ካልእን ዝሕዘልና ኸ እዚ ፓርት ካብ ዝንንዮ ዘላ ከዓኒ ኖቲፊኬሽን ኤሪያ ንብሎ ማለት እዩ ስለዚ እዚ ብሙሉ ገለ ካብቲ